በስመ ስላሴ በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። ሰላም እግዚአብሔር አምላክ ምስኩላትኩም ይኹን። ስድራ እግዚአብሔር አምላክ ከመይ ውዕልኩም? አነ እግዚአብሔር ይመስገን። ክብሪ ጽባሕ መድኃኔ ዓለም ኣቦይ ከምቲ ኣነ ጽቡቕ ዝወዓልኮ ድማ ጽቡቕ ውዕልኩም ክትኮኑ ናይ ኩሉ ግዜ ተስፋይን ትምኒተይን እዩ አሜን። ስንክሳር ዘወርሃ ሚያዝያ ዕለት 21 ወላዲተ አምላክ ቅድስት ድንግል ማርያም ኣዴና በረከታት ጣዕሚ ፍቕራ ኣማላድነታ ምስኩላትና ይኹን አሜን። ስንክሳር ድሰምዕ ዘንብብ ፍቕር ጎይታ ኣብ ልቡ ይዕንብብ። ሓለዋን ጸሎትን ተራዳእነትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም ይሄሉ ዝኽሪ ናይ ጻድቕ ንዓለም ይዝነብር። ካብ ኩሉ ክፉእ ዘበለ ክትድሕኑ ንቅዱሳን ተማሕፀኑ አሜን። በስመ አብ ወወልድ ወመንፈስ ቅዱስ አሃዱ አምላክ አሜን። እንኳዕ ናብ ሐዋርያ ቅዱስ ብራታዎስ ዓመታዊ ናይ ዕረፍቲ በዓል ብሰላም ኣብፅሐና ኣብፅሐኩም አሜን። ቅዱስ ብራታዎስ ሐዋርያ ቅዱስ ብራታዎስ ኣብ ሓዲስ ኪዳን ናይ መጀመርያ ውዳሴ ማርያም ደራሲ እዩ። እዚ ከመይ እዩ እንተበሉ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ብፍጹም ሞይቱ ምስ ተንስአ ድሕሪ 8 ዓመታት ቅዱስ ሐዋርያ ጳውሎስ ኣመነ። ምስ ኣመነ ድማ ድሕሪ 6 ዓመቱ ማለት ካብ ናይ ክርስቶስ ዕርገት ድሕሪ 14 ዓመታት እንዳሰበኸ ግሪኽ ኣቴና በፂሑ ንብዙሓት ፍላስፋታት ናብ ክርስትና ከምፅእ ከሎ ሓደ ካብኣቶም ድማ ቅዱስ ብራታዎስ እዩ። ቅዱስ ብራታዎስ ብክርስቶስ ኣሚኑ ተጠሚቑ ንሃዋርያት ተኸተሎም እሞ ንሶም ከዓ ቅስና ወይ ከዓ ቅሽነት ሸምዎ። ጵጵስና ክንሸመካ እንተበልዎ ድማ ኣብ ቅድሚ ገጾም ተንበርኪኹ በኸየ። ምብካዩ ድማ ኣይግብኣንን ማለት እዩ ዝነበረ። ቅዱስ ሐዋርያ ብራታዎስ ስለ ድንግል እመቤትና ማርያም ወላዲተ ኣምላኽ ክዕልሉ ክሰምዕ ከሎ መዓዝ ክርእያ እንዳበለ ብፍቕራ ይቃጸል ነበረ። ሓደ ግዜ ግን ወሰነ። ንእመቤተይ ከይረኣኽዋ ድቃስ ኣይርእን ኢሉ ብሽማግለ ኣእጋሩ ካብ ግሪኽ ናብ ኢየሩሳሌም ተጓዓዘ። እቲ ዘገርም ንሱ እስራኤል ጽርሃ ጽዮን ዝበጽሐ ብ49 ዓመተ ምህረት ጥሪ ዕለት 21 እመቤትና ክትዓርፍ ሰዓታት ክተርፋ ከሎ ነበረ እሞ እዚ ቅዱስ ሽማግለ እመቤትና ብኣካለ ስጋ ስለ ዝረኣያ ኣብ ቅድሚኣ ከም ብተይ ዘለለ እንዳሰገደ ከዓ ኣመስገነ። እመብርሃን ከዓ ንጽሃተ ኣደዋ ጌራ ባረኸቶ እሞ ኣዕረፈት። በዚ ጊዜ ምስጢር ተገሊጽሉ ዜማን ቅንየን ዘሎ ናይ መጀመርያ ውዳሴ ማርያም ኣብታ ዕለት ደሪሱ ንሃዋርያት ሃቦም። ንሳቶም ከዓ ካብቲ ናይቲ ምስጋና ጣዕሚ ዝተለዓለ ተደነቑ፣ ካብ ሓዘኖም ከዓ ተጸናንዑ። እዚ ድርሰት ኣብ ዘመነ ሰማዕታት ስለ ዝጠፍአ ቅዱስ ኤፍሬም ሶርያዊ ድማ መሊኡን ኣግሊሑን ደረሶ። ቅዱስ ብራታዎስ ግን ብዙሕ ሃገራት ብሃዋርያውነት ኣብፂሑ ብጽቡቕ ሽምግልና ዓረፈ። በረኸቱ ይሕደረና አሜን። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ካብ ቅዱስ ብራታዎስ ዘሕደሮ ናይ ድንግል ኣዲኡ ፍቕሪ ኣብ ልዕለና እውን ይሕድረልና አሜን። ሚያዝያ ዕለት 21 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ ብራታዎስ ሐዋርያዊ፣ ኣባ እምባቆም ጻድቅ ሰባኪ ሃይማኖት ዘደብረ ሊባኖስ፣ ብትውልዲ ድማ የማናዊ ኮይኑ ብጸጋን ኣገልግሎትን ግን ኢትዮጵያዊ ኣቦ እዮም። ደራሲ ሰማዕት ባሕታውን ሊቀ ምኔትን ነበሩ። ከምኡውን ቅዱስ ኣካክርስ፣ ከምኡውን ቅዱስ ይወራስ። ወርሓዊ በዓላት ድማ እግዝእትነ ቅድስት ድንግል ማርያም፣ ኣቦ ጎርጎርዮሳት፣ ኣባ ምእመነ ድንግል፣ ኣባ ዓምደ ስላሴ፣ ኣባ ኣሮን ሶርያዊ፣ ኣባ መርትያኖስ፣ ኣቡነ በጸሎተ ሚካኤል። በረከቶም ይሕደረና። ምግላጽ መንፈስ ቅዱስ ንጥቕሚ ብዙሓት ንነፍሲ ወከፍ ሰብ ይወሃቦም እዩ። ንሓደ ብመንፈስ ቃል ጥበብ ይወሃቦ፣ ነቲ ሓደ ከዓ በቲ መንፈስ እቲ ቃል ፍልጠት ይወሃቦ፣ ነቲ ሓደ ድማ ቋንቋታት ንምትርጓም ሓይሊ ይወሃቦ። ነዚ ኩሉ ከዓ ንሱ እቲ ሓደ መንፈስ ቅዱስ ከም ዝደለዮ ገይሩ ንነፍሲ ወከፍ ንግዲኡ እናመቐለ እዩ ዝገብሮ ይብል ቀዳማይ ቆሮንጦስ ምዕራፍ 12 ካብ ፍቕዲ 7 ክሳብ ፍቕዲ 11 ክነንብብ ንኽእል አሜን። ስንክሳር ድሰምዕ ዘንብብ ፍቕሪ ጎይታ ኣብ ልቡ የንብብ። ሓለዋን ጸሎትን ተራዳእነትን ናይ ቅዱሳን ደማ ይረክብ። ካብ ፍቕሪ ቅዱሳን ኣየውፀና ዝወደቐ ዝነጠበ ኩሉ
ቃል ኮነ ዜማ በአፈ ቅዱሳን ትጓር መላእክት ተአረመለይ አሜን ወአሜን ይበሉ ኩሎም መላእክተ ሰማይ አሜን። አቡነ ዘበሰማያት ይትቀደስ ስምከ ትምጻእ መንግስትከ ወይኩን ፈቃድከ በከመ በሰማይ ከማሁ በምድር ሲሳየነ ዘለለዕለትነ ሀበነ ዮም ህድግ ለነ አበሳነ ወጌጋየነ ከመ ንሕነኒ ንህድግ ለዘአበሰለነ ኢታብአነ እግዚኦ ውስተ መንሱት አላ አድኅነነ ወባልሐነ እምኩሉ እኩይ እስመ ዘእከ ይእቲ መንግስት ኃይል ወስብሐት ለዓለመ ዓለም አሜን። በሰላም ቅዱስ ገብርኤል መልአክ ኦግዘእቲ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እመ እግዚአብሔር ጽባኦት ሰላም ለኪ ብሩክት አንቲ እምአንስት ወብሩክ ፍሬ ከርሥኪ ተፈሥሒ ፍሥሕት ኦ ማርያም ምልዕተ ጸጋ ምልዕተ ውዳሴ ምልዕተ ሞገስ ምልዕተ ኩሉ እግዚአብሔር ምስሌኪ ሰአሊ ወጸልዪ ምህረተ በእንቲአነ ምህረተ ኩሉ ዓለም ምህረተ ምድራ ጋዜት ሀበ ፍቅር ወልድኪ ኢየሱስ ክርስቶስ ከመ ይስራይ ለነ ኃጣውኢነ ለማይጸነው ከተማጸነው ክዳንቺ ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን ለይኩን።